ሰላም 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 ሰላም፣ ከመይ ትኾኑ? ታደሓን ደለኹም? ሕራይ እምበኣር ከምቲ ልሙድ ከዓ መፂናኩም ኣለና ኣሕዋት። እዚኣ እኳ ቪድዮ ሪኮርድ ጌርና ክንሰዳ እንዲ ዝግብኣና፣ ግን ብዙሓት ኣብ ፌስቡክ ፎሎው ትገብሩና ክሳብ ዝሃለኹም ንዓኹም እውን ክንልክምልና ኢና እቲ ላይፍ ንገብሮ ዘለና። ገሊኡስ ሪኮርድ ጌርካ እውን ክስደድ ይከኣል እዩ። ሕራይ ከምዛ ትርእይዋ ኣብ ዝሓለፈ ንገልፅ ነርና ኢና ኣሕዋት። ኣብ ዝሓለፈ ቁሩብ ሞያታት ገሊፅና ኢና። ገለ ካብኡ ሎማዓንቲ ብዛዕባ ዴንታል ኣሲስታንት ማለት ኢና ክንዛረብ። ተሓጋገዚ ናይ ስኒ ወይ ከዓ ደንቲስት ኣይኮንካን፣ ዴንታል ኣሲስታንት ማለት እዩ። ህነውስ ብኡ ጌርካ ናብ ደንቲስት ትኸይድ። ሶ እዚኣ ትምህርቲ ክንደይ ትወስድ፣ ክሳብ ክንደይ ትኽፈል ትኽእል፣ እንታይ እዩ ማለት መፃኢ ከለዎ ዶ እቲ ስራሕ ንዝብል ኣብዘን ሰለስተ ነገርና ከነተኩር። እንታይ ሪኳየርመንት መጀመርያ ንዓኻ ነዚኣ ንክትወስዳሲ እንታይ ኣድልየካ? ደን ሽዑ እዚኣ ምስ ወሰድካ ኸ ፈተና መወዳእታ፣ ደን ክንደይ ትኸፍል? ድሕሪኡ ስራሕ ትረክብ ዶ? እዚአን ሕቶታት ኢና ክንምልስ። ሶ ደንታል ኣሲስታንስ ማለት ተሓጋጋዚ ማለት እዩ ናይ ደንቲስት። ሶ ከምቲ ልሙድ ኣሕዋት ሸር ክገብር፣ ኣበይ ኣነ ዝጥቀመሉ ዘለኹ ዓዲ ኮሌጅ ወይ ከዓ ቴክኒካል ኮሌጅ ሸር ዝገብር። እስኹም ከዓ ኣብ በብ ዘለኹሞ ዓዲ እዚ ክርከብ ስለ ዝኽእል፣ ኣነ ዝጥቀመሉ ወይ ከዓ ዘለኹ ዓዲ ንኣብነት ፒክንስ ቴክኒካል ኮሌጅ፣ ካልእ እውን ኣሎ፣ ኢሜልግራፍ ዝበሃል እውን ኣሎ። እዚኣ ፒክንስ ኣብዚኣ ተማሂረ ሓደ ሞያ ስለ ዘጥረኹ እየ ዝፈትዋ ነዚኣ ማለት እዩ። ኣብኣ 9 ወርሒ ሓንቲ ናይ ፋሲሊቲ ሜንተናንስ ተማሂረ እየ፣ ስቲል ምስ ትምህርተይ ማለት እዩ። ሶ እዚኣ እያ። ሶ ናብኣ ንምብፃእ መጀመርያ ፒክንስ ቴክኒካል ኮሌጅ ኢልኩም ሰርች ጌርኩም ኣብ ዝኾነ ኮሌጅ ኣብ ዘለኹሞ ናይ ቴክኒካል ኮሌጅ ክኾን ኣለዎ፣ ወርድ ቴክኒካል ኮሌጅ ኒያር ሚ እንተልኩም ኦፐን ክገብረልኩም ይኽእል እዩ። ስለዚ መጀመርያ ነቲ ትደልይዎ ፕሮግራም ንምርካብ ኣሕዋት ወይ ቴሌፎን ተልዕሉ ወይ ከዓ ናብቲ ቤት ትምህርቲ ትኸዱ ወይ እውን ኣብ ገዛኹም ኮንኩም ለሰይ ንኣብነት ፕሮግራም ዝብል እንታይ እዩ ዘለዎም ፕሮግራም ማለት ሲ እንታይ እንታይ ኣለዎም እተን ቤት ትምህርትታት። ኩሉ ሻዕ እዚ ስኪልስ ኣብዚ ንብሎ ሞያ ንብሎ እውን ክሳብ ልዕሊ 100,000 ተእቱ ኢልና ቪድዮ ሰሪሕና ነርና። ብጣዕሚ ኣገዳሲ እዩ እዚ። ሶ 4 ዓመት ኣድልየካ፣ ፉል እንግሊሽ ኣድልየካ፣ ካልእ ካልእ ኣድልየካ፣ ሰርቲፊኬት ትረኽበሉ ቤት ትምህርትታት ማለት እዩ። ሶ ፕሮግራም ኢልኩም ኣርት ቴክኖሎጂ ብዙሕ ኣለኩም፣ ቢዝነስ ማርኬቲንግ ብዙሕ ኣለኩም፣ ስኪል ትሬድስ ብዙሕ ኣለኩም። እዚ ብጣዕሚ ምስ ጉልበት ተኣሰር ክሳብ ዝኾነ I love this። እዚኣ ፖርሽን እዚኣ I love it። ሶ ሄልዝ ኢና ከድና ዘለና። ስለዚ ሄልዝ ምስ ከድና ኣድቫንስ እዚ ክነምፆ ኢና ናይ ሬስፒሬተሪ ናይ ጎረሮ ናይዚ ማለት እዩ፣ ሜዲካል ኣሲስታንት፣ ነርስ ኤይድ፣ ፋርማሲ ቴክኒሻን፣ ፕራክቲሻል ነርሲንግ። እዚ ቀስ ኢልና ክንመፆ ኢና ካልእ መዓልቲ። ሎሚ ንሪኣ ግን ዴንታል ኣሲስታንስ እዚኣ ክሊክ ጌርና ብዛዕባኣ ኦፐን ጌርና ኣለና። ሶ መጀመርያ እዚኣ ዴንታል ኣሲስታንስ ትበሃል። ኣብ ክሳብ እዚ እዩ ክስኻ ሞስትሊ ሓገዝኻ ትገብር። ስእሊ ንህለኩም ቪድዮታት እውን ኣለዎ፣ ገለገለ ንሪኦ ነጥብታት እውን ክህልወና እዩ ማለት እዩ። So let's click this for example. It's just a picture. Okay. So ኣብዚኣ ንምፃእ መጀመርያ። So ሜድያም ሳላሪ ማለት ኣብዚ ንሰዓት 23 ቅርሺ ኢኻ ክትክፈል ትኽእል፣ ክትጅምሮ ትኽእል ኣሕዋት። So ንኣብነት እዚ ባዕሎም ኣፅኒዖም ዝመፁ እዮም እምበር ኣብ መወዳእታ ኣለኒ፣ ክሳብ መወዳእታ እዚ ቪድዮ ኣለኒ፣ እዚ ጆብ ናቱ ዲስክሪፕሽን ክሳብ ክንደይ ከም ትኽፈል ከም ትኽእል ማለት እዩ። So ክሳብ 23 ቅርሺ ንሰዓት ክትክፈል ትኽእል። 23 ቅርሺ ንሰዓት ዋላ ብኣ እንድሕር ጀሚርካ 5 መዓልቲ 8 ሰዓት እየን ኣሕዋት። 40 ሰዓት እዩ። ሕጂ ከዓ እቲ 40 ሰዓት ናብ 32 ሰዓት ከውርዱ ኣብሉ ኣለዉ እምበር። So 40 ሰዓት እዩ። So ፉል ታይም ኢኻ። እዚኣ ንኣብነት ካረንት ኢምፕሎይድ ካብኦም ማለት በዚ ንብሎ ዘለና 6206 ክፉት ኣብዚ ግዜ እዚ ኣብ ዘለናዮ ንሕና ኣብ ዘለኹ ኤራ ክሳብ 934 ጆብ ክፉት ኣሎ ማለት እዩ። So እዚ ኢን ጀነራል እቲ ዴንታል ኣሲስታንስ ኮይኑ እሱ ኣብዚ ታሕቲ ፍላየርስ ኣብዚ ኣለኩም ከተንብቦ ትኽእሉ። ፉል ደይ ትወስድ እንድሕር ኮንካ ንኣብነት ሙሉእ መዓልቲ እንድሕር ኣብኡ ክትውዕል ትደሊ ኮንካ ክንደይ ወስደልካ፣ ሃፍ ደይ እንተኾንካ ክንደይ ወስደካ። እዚ ኩሉ ብዛዕባ እቲ ዴንታል ኣሲስታንስ ክላስስ ፈተናታት ካልእ ካልእ ዝምልከት እዩ። ንኣብነት ናብዚኣ እዚኣ ክሊክ ገይረ ናብዚኣ እየ መፅእ ዘለኹ፣ ንኣብነት ሃፍ ደይ ማለት እዩ። እዚኣ እታ ሃፍ ደይ ኣሕዋት። So dental assistant certificate ሃፍ ደይ ንብላ ዘለና። ሃፍ ደይ ክብል ከሎ ንግሆ ኣብዚኣ ንህልኩም ንግሆ ካብ ሰዓት 7:50 AM ጀሚሮም ክሳብ 10:40 AM። ታሚን 3 ሰዓት my friend። ኣብ መዓልቲ ሲ 3 ሰዓት ኣብኣ ኸድካ፣ I know Monday to Friday እያ። ክሳብ ዓርቢ ማለት እዩ። እዚኣ ሃፍ ደይ እንዳኸድካ ማንደይ ቱ ፍራይደይ ካብ 7:50 ክሳብ 10:40 AM እንዳኸድካ እዚ ሃፍ ደይ ዝበሃል ኤቭሪ ሲንግል ደይ ንዓመትን ፈረቓን እዚኣ ማለት እዩ። እንድሕር እታ ፉል ደይ ከይድካ ከዓ በዚኣ ክንከይድና። እዚኣ ፉል ደይ እንድሕር ከይድካ ከዓ እታ ፉል ደይ ከመይ እዮም ዝገብርዋ? I have no idea። Maybe ኣብዚ ድኻ ትደግም፣ እዚኣ ቁሩብ ክሊር ኣይኮነትለይን ዘላ። ኣብዚ ናይ ንግሆ ምስ ወሰድካ 3 ሰዓት እንደገና ናይ ምሸት ከዓ 3 ሰዓት ድኻ ትወስድ፣ 6 ሰዓት ድኻ ትመሃር ዘለኻ። It's kind of a little complicated ማለት እዩ። ክሊር ኣይገብራን እዚኣ፣ ኣይነፀረትለይ ንዓይ ማለት እዩ። ነዛ ፉል ደይ እንድሕር ከድካ ከዓ ሓደ ዓመት ትውዳእ። ኦኬ፣ ሶ ናብታ ቀዳመይቲ ክንመፅእ፣ ሃፍ ደይ። መጀመርያ ናብዚ ንክትመፅእ ወይ ከዓ ናብዚ ንክትኣቱ እንታይ የድልየካ ኣሕዋት? ነዚ ዓይነት ኮርሳት እዚ ንክትኣቱ እንታይ የድልየካ? ዕድመኻ ልዕሊ 18 ዓመት ክኸውን ኣለዎ። ሶ ዕድመኻ ማስት ቢ 18፣ ክትምዝገበሉ በቃ 18 ኤንድ ኣባቭ ክትከውን ኣለካ ማለት እዩ። ካልእ ኮሎራዶ ቦርድ ኦፍ ዳይሬክተር ኤግዛሚነርስ ሕግታት ኣለዎ፣ ረጉሌሽን ኣለዎ፣ ክትወስድ ኢኻ ማለት እዩ። እዚ ፕሪሪኮስት እዩ። ኪኑ ኤዱኬሽናል ሌቨል ናትካ እንታይ ዓይነት ቤት ትምህርቲ በፂሕካ ክትመፅእ ክትፀንሕ ኣለካ? እንግሊሽ ቤዚክ ሪዲንግ ራይቲንግ ኤንድ ስፒኪንግ ክህልወካ ኣሎ ማለት እዩ። And then understanding basic algebra፣ ምድማር ምጉዳል ማለት እዩ። እዚ እንተዝድልየካ እየን። ፊዚካል ኣክቲቪቲ ናትካ ከዓ ከተልዕል ክትስከም ክትወዛወዝ ዘክለካ ምክንያት ማለት እዩ። ካልእ ምስኡ ዝተኣሰር፣ what is my ID number? ሃይ ስኩል ደረጃ ዘለካ ክትኮን ኣለካ። ሶ ንስኻ ኣትሊስት ሃይ ስኩል ዝወዳእካ ወይ ከዓ ማዕሮ ሃይ ስኩል ዘለካ ዲፕሎማ ክህሉ ኣለዎ። ስለዚ ናይ ዓድና ሃይ ስኩል እውን ይሰርሓልካ እዩ ማለት እዩ ብሓፂሩ። እዚኣ እታ ቁሩብ ፍልይ ተብላ ካብ ካልእ ሞያታት ሃይ ስኩል ክህልወካ ክኽእል ኣለዎ። Prerequisite must be, I don't know where I read it somewhere፣ ሃይ ስኩል ክህልወካ ከም ዘሎ ሲ I read it somewhere። ኦኬ። How about in here? ኦኬ። ኤኒወይ፣ ሃይ ስኩል ዝወዳእካ ወይ ከዓ ሃይ ስኩል ትመሃር ሰብ ክትኮን ኣለካ ረጅስተር ትገብር ማለት እዩ። ሶ ንሳ እታ ቀንዲ ንዓኻ እታ ፕሪሪኮስት ትድልየካ ወይ ከዓ ፕሪሪኮስት ማለት ቅድሚ ናብኡ እተውካ፣ ቅድሚ ናብኡ ምምዝጋብካ ሲ እንታይ ዓይነት ለቨል ሒዝካ ክትመፅእ ኣለካ ማለት እዩ። እሳ እታ ቀንዲ ተድሊ። ስለዚ እዚኣ እታ ዝበለፀት ከንሳ። Where you go, man? My friend, where is high school things? Okay, yeah, let's go, let's back. That's okay, let's find out. So እዚአን ተን ቀንዲ ፕሪሪኮስት ማለትን ዘድልያኻ ንዓኻ 18 ክትኮን ኣለካ። ሳጀሽን ኤዱኬሽናል ሌቨልካ እንግሊሽ ቤዚክ እዝታት ክህልወካ ኣሎ። ሰዓትካ ካብ ንግሆ 7:50 ክሳብ 10:40 3 ሰዓት ጥራሕ ትኸይድ። ክፍሊትካ ቀዳማይ ሴሚስተር፣ ካልኣይ ሴሚስተር እንዳበለ፣ ሳልሳይ ሴሚስተር እንዳበለ ይኸፍልና ኣሎ። እዚኣ ሰለስተ ሴሚስተርስ ኣብታ፣ ምክንያቱ ዓመትን ፈረቓን እያ እዚኣ። ዓመትን ፈረቓን ማለት እዩ። ሰለስተ ሴሚስተርስ ኣን ኣቨሬጅ 3 ወርሒ፣ 3 ወርሒ እዩ እዚ ኣሕዋት። ምስ ፈተና ምስ ገለ ኣረ 4 ወርሒ ዳርጋ፣ ኣረ 4 ወርሒ እንተኢልና ሲ በቃ ኣረ 4 ወርሒ ኣን ኣቨሬጅ ላይክ 12 ወርሒ ማለት እዩ። ክፍሊትካ እንድሕር ንስኻ ሎው ኢንካም እንተዘይኮንካ፣ ኣታዊኻ እንድሕር ኣለካ ኮይኑ፣ እሱ ኣሲስት ክትሓትት ትኽእል ኢኻ። ኣታዊኻ ሎው ኢንካም ስለ እንድሕር ኮንካ ካብ መንግስቲ ሓገዝ ክትሓትት ትኽእል ኢኻ። እንተኮይኑ ግን ኣታዊኻ ላዕሊ እንድሕር ኮይኑ ግን ቶታል ትኸፍለን ኣብ ሓደ ሴሚስተር እዚአን፣ ኣብ ሓደ ሴሚስተር ኣብቲ ሓደ ቶታል ትኸፍለን 9614 ንሓደ ዓመትን ፈረቓን። That's all። እዚኣ the best thing ራእይዎ። 9614 ንስኻ ናይ ንግሆ 3 ሰዓት እንዳተምሃርካ ኦልሞስት 12 ወርሒ ከይድካ፣ ካልእ ስራሕካ እንዳሰራሕካ፣ ደስ ዝበለካ ድሕሪ ፋዱስ ናፃ ኢኻ፣ ድሕሪ ፋዱስ ደስ ዝበለካ እንዳሰራሕካ ነዘን ክላስ እዚአን ክረዲት 46 ክረዲት ኢኻ ክትውድእ። እተን 46 ክረዲት ማለት ክላሳት እየን። እዚአን ህለኩም ብምሉእ እዚ ክላሳት እዩ፣ ብምሉእ እዚ ትሪኦ ዘለኹም እዚ እቲ ኮርሳት እዩ ማለት እዩ። ሞስትሊ እንታይ እዩ ዝብሎ? 50%፣ 50% ብዛዕባ እቲ ሌክቸር ክትመሃር ኢኻ። እቲ 50% ከዓ ሃንድ ኢን ማለት ብኢድካ ትሰርሖ፣ ምፅራይ ድዩ፣ ምባል ድዩ፣ ምሕፃብ ድዩ፣ ናይ ደንታል ስራሕ እዩ ማለት እዩ። ካልእ ሞስትሊ ከምዚ ብተግባር ትሰርሖ ስራሕ እዩ እዚ። እዚኣ እታ ቀንዲ መግለፂ እያ ማለት እዩ። ሶ ንስኻ ኣነ ስትረስ ካይኮንኩ፣ ላይክ፣ ካብ ኣብ ዓመት ዝገብረን ነዘን 46 ክረዲት ኣብ ዓመትን ፈረቓን ቆልዑ ክህልውካ ክእሉ፣ ስራሕ ክህልወካ ክእል፣ ካልእ ካልእ ኩሉ ኣብ ዓመት ፈረቓን ተማሂረ ክንድዚ ኮስት ገይረ። ነዚ ኮስት ዝብል ዘለኹ ግን ሜይቢ ንስኻ ኣሲስታንስ ክትረክብ ትኽእል ኢኻ ካብቲ መንግስቲ ማለት እዩ። ሓገዝ እንድሕር ኣታዊ ዘይብልካ ኮይኑ እውን ንስራሕካ ተምሃራይ ብሕልፊ ሃይ ስኩል ኮንካ እንድሕር ምስ ሃይ ስኩል ትወስዶ እንድሕር ኣሊኻ ከዓ መንግስቲ ባዕሉ ካቨር ገብረልካ ክእል እዩ። እዚአንን 3 ሰዓት ንስኻ መዓልቲ ሲ I know ኣብ ብላሽ ከማን ይጠፍኣ ኣይኮነን ኣብ ኤዱኬሽን ማለት እዩ። እቲ ጀነራል እቲ ፕሮግራም ኮስት ትገብር። ኣብ መወዳእታ ፈተናታት ክህልወካ ኣሕዋት፣ እዚ ንህለኩም እዚ ኤግዛም ናይ 150፣ 150፣ 175፣ እዚ radiation health safety and exam and then infections control exam and general chairside exam፣ ያ ፕራክቲካል ኤግዛም ክህልዎ እዩ ማለት እዩ። So I don't think so it's not hard ኣይክኸውንን እዚ ኤግዛም። ዋላ እንተተረፍካ እውን ክደጋግሞ ክትኽእል ዕድላት ክህልወካ እዩ። እዚ CPR ሬድ እዚ ናይ ከም ፈርስት ኤድ ሰርቲፊኬታት ኣለካ። ንባዕሉ እቲ CPR ጥራሕ ከማን ሓደ ስራሕ ዝህበካ እዩ ባይ ዘ ወይ፣ እቲ ሰርቲፊኬት ኣብኡ ዝቡኻ ማለት እዩ። So require on campus cost ማለት እዩ። ጀነራል ኮስት እዩ ዝብለና ዘሎ ክሳብ 9600 ገለን። So እዚአን ዘድልያኻ at the end of the time ግን ፈተና ክህልወካ እዩ። So እዚኣ ትሕፅር ዝበለት ብዛዕባ ዴንታል ኣሲስታንስ እዚኣ እያ። ነዚኣ ድሕር ደሊኹማ ከዓ 1 year ክንውዳእ ኢና እንተልኩም ከዓ ንህልኩም 1 year። ተን ክረዲት ግን ኣይቀየራን እየን፣ ተን ክላስ ኣይቀየራን እየን። ገንዘብካ ግን ይቕነስ 9036። So ሓደ ዓመት ዝገበር ገይሩ ንዓ ክውዳእ ደን ካብ ዓመት ንፈርዓን እንተልካ ሓደ ዓመት ሰጥ ኢልካ ትመሃር ማለት እዩ። So that's all the same class and the same credit እዩ። ኣብዚኣ ሞር ኣብዚኣ እንታይ እያ እታ ፍልልያ? ክላስ ኣብቲ ዓመት ንፈርዓን ክትወስድኻ ኣብዚኣ ኻ ዓመት ማለት እዩ። እቲ ሪኳየር ዝገብረካ ቤዚክ ኣልጀብራ ክህልወካ ኣሎ፣ ምድማር ምጉዳል እዩ። እንደገና like እንግሊሽ ዝኾነ reading and writing, speaking and listening ከዓ ቤዚክ ክህልወካ ኣለዎ። Just normal እዩ። So ክፍሊቱ ግን ኣብ ዓመት ድሕር ኮይኑ ይውሕደልካ። So that's all። እዚኣ እያ እታ ቀንዲ። ነዚአን እንድሕር ርኢና ንኣሕዋት ሓደ ካብቲ እቲ ዝበለፀ ወይ ከዓ እቲ ዝሓሸ ፕሮግራም እዩ እዚ ክንብል ከለና። ለሲ ኬር ኣውትሉክ ክሳብ ሜድየም ሰላሪ 44,000 ኢንተሪ መእተዊ ጥራሕ 32,000 ክትእቱ ትኽእል ኢኻ መጀመሪ። ደን ሽዑ ክሳብ 44,000 ይኸውን ዶላር ክትእቱ ትኽእል ኣብ ዓመት። So mostly 10% ናይዚ ሰራሕተኛ እዚ ከዓ 58,000 ይሰርሑ፣ ከባቢ 60,000 በሎ። So yeah, that's here go the program። ኣብዚኣ ንህልኩም ፕሮግራም እቲ ተመክሮ ወይ ከዓ ኤክስፐሪንስ ናይቲ ፕሮግራም 50 ካብ ሚእቲ ናይዚ ፕሮግራም ለርኒንግ ኮንሰፕት እዩ፣ ብዛዕባ ትምህርቲ ማለት እዩ፣ መፅሓፍ ምንባብ ካልእ ካልእ። እቲ 50% ከዓ ናይዚ ፕሮግራም ሃንድ ኦን ፕራክቲካል ማለት እዩ። ሃንድ ኦን ከምዚኣ ትገብራ ዘላ ከምዚኣ ማለት እዩ። Then ናይ ምዝገባ ኦፕሽን both high school student and like post secondary student ያስ ንህልኩም ኩሉ እዚ ኦፕሽን እዚ ሲ ንሃይ ስኩል ተምሃሮ እንደገና ሃይ ስኩል ዝወዳእኩም ተምሃሮ ኻ። So I don't think so prerequisite ትገብረካ ሃይ ስኩል ኣይወዳእካን እንግሊሽ ከተንብብ ከተብል እንድሕር ኮንካ ትምልከተካ ክሪኣ ከለኹ ማለት እዩ። Then ሽዑ እዚ ግን ክትምዝገብ ትኽእል ኢኻ። ዋላ ሃይ ስኩል እንዳተምሃርካ ደቅኹም ንኣሽቱ ደቅኹም ነዚ ብዛዕባ ሜዲካል ኣነ ደንቲስት ክኸውን እየ ወይ እውን ገለ ክኸውን እየ እንተኢሉ እዚ ብሕልፊ ንሃይ ስኩል ዳርጋ ነፃ ትምህርቲ እዩ። ዓመት ኣብዚ ሳይድ ክወስድዎ ክእሉ እዮም። ኣብ ፒክንስ ብዙሓት ተምሃሮ ሃይ ስኩል ኣለዉ። ኣነ ንባዕለይ ኣብኡ ሓደ ዓመት ተማሂረ እየ፣ 9 ወርሒ ማለት እዩ፣ ብዛዕባ ፋሲሊቲ ሜንቴናንስ so ማኔጅመንት ናቱ። So ኣብኡ ሃይ ስኩል ጥራሕ መዓት ተምሃሮ ነይሮም። So በቲ ሃይ ስኩል ይኸዱ ሙሉእ መዓልቲ፣ ናይ ንጎሆ እዚኣ ገብሩ ታሕስት ክረዲት ይሕሰበሎም 46 ካብዚ ክረዲት ኤርን ዝገብርዎ ከማን ምስኡ ይኸይድ እዩ። ኣነ ዴንታል ጥራሕ ኣይኮንኩም ዘለኹ፣ ብዙሕ ዓይነት ፕሮግራም ኣሎ። ምስ ደቅኹም ሃይ ስኩል እንድሕር በፂሖም፣ 18 እንድሕር በፂሖም፣ ካልእ ካልእ እንድሕር በፂሖም ቆልዑኹም ናብቲ ቴክኒካል እንድሕር ወሲድኩሞም ኣብኡ ዘለዉ ናቲ ዝደልይዎ ዘለዉ ትምህርትታት እውን ከጥሩ ይኽእሉ እዮም ማዕረ ማዕረ ማለት እዩ። ንኮሌጆም እንዳሰርሑ like 40 ሰዓት እንዳሰርሑ ኮሌጆም ክኸዱ ይኽእሉ እዮም። So ናይ ሓደ ዓመት ፕሮግራም ኣሎ፣ ናይ ዓመትን ፈረቓን ፕሮግራም ኣሎ ማለት እዩ። That is እዚ ንህለኩም እቲ ክላሳት እዩ። እቲ 46 ክሬዲት ንብሎ ዘለና እዚ ክላስ ሓደ ንህለካ ክልተ እዚ ኩሉ እዚ ክላስ እዚ ክውዳእ ክኽእል ኣለዎ ማለት እዩ። So let's see, listen this program. Good. እወ ፋርማሲ ቴክኒሻን ፕሮግራም ናይ ካልእ ፕሮግራም ክትከደለ። So this is how ማለት እዩ። I hope ትስማዕ ጸኒሓ እታ ቪድዮ ንእሽተይ ማለት እዩ። ንሳ እያ እታ ቀንዲ። So ሕልፍ ኢልና ክንከይድ ከለና ኣሕዋት ክሳብ ክንደይ እቲ ፕሮግራም ከም ዝረኣኹሞ ክሳብ ክንደይ ኦፐን ኣሎ ወይ ከዓ ክፉት ስራሕ ናይዚ ስራሕ እዚ ኣብ ኮሎራዶ ንኣብነት ኣብ ዘለኹዎ ኤርያ ኣነ ክሳብ ክንደይ ይኸውን ናይዚ ስራሕ እዚ ክፉት ጆብ ኣሎ። ራይዎ፣ look this general like Google ማለት እዩ። ኣብ ጎግል ኣብ ኮሎራዶ ኣብዛ ዘለኹዎ ዓዲ look this job, look this wanted ምዃኑ። Look, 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 11 days, 13 days, 28 days ዝገበረ። Look, 15 days ዝገበረ full time job, no degree mentioned, health insurance, just specialist in Colorado, just dental assistant. Let's click one of this. All right. ክፍሊቱ payday ካብ 19 ስጋብ 23 per hour ማለት እዩ። And then work of 4 days work week, benefit and like fun workplace, full benefit ከዓ ዘለዎ እዩ ማለት እዩ። ኣርባዕተ መዓልቲ ስራሕ። Isn't good? Perfect. Dental Rocky Mountain. Okay, that's it. Payday ራእዮ ትሪኦ ኣለኹም ካብ 25 ቅርሺ ክሳብ 28። It just depend ማለት እንታይ እዩ? Must have a dental assistance experience ክህልወካ ኣሎ። This is concept እዚኣ ክትወስድዋ። ኣብ ሓደ መእተዊ ዋላ 23 ቅርሺ ዋላ 20 ቅርሺ ንበሎ ኣብ ሓደ ዓመት ተሰሪሕካ ካብኣ ሽፍት እንድሕር ጌርካ you can make this ካብ 25 ክሳብ 28 ማለት እዩ። So ስራሕካ ጠቕላላ ካብ 32 ክሳብ 40 ሰዓት ማለት እዩ። 8 hour shift. This is good. This is in Colorado Springs ማለት እዩ። So it's a good money, right? ሓደ ዓመት ተማሂርካ this is how we can get it. Like እዚ ኩሉ ጆብ like it's all open, right? ኩሉ 7 days ago, 7 days ዝገበረ ንህለኩም ንኣብነት እዚ ሕጂ pay time off ኣለካ፣ dental insurance ኣለካ፣ health insurance ኣለካ፣ no degree mentioned, full time ኢኻ። This is very good ማለት እዩ። This is a good job. So ኣዳንሰይ ክንደይ ከም ዘኽፍሉኻ። Yeah, 16 hours ago ሕጂ ዝወፀ ሰዓት ማለት እዩ። So እዚኣ እታ ቀንዲ ስራሕ ክትረኽበላ ትኽእል ማለት እቲ ናትካ ፊልድ ወይ ከዓ ናትካ ትደልዮ ሞያዊ ነገር ኢና ንብል ዘለና። ለሰይ እዛ ሳይት እዚኣ ከምፅኣ ከለኹ ኣሕዋት dental assistance trends where we saw in 2023 ማለት trends down። ሕጂ እንታይ እዩ ዘሎ? ዲሰምበር 11 2023 እዚኦም ነቶም dental assistant national board እዮም እዚኣቶም ናይ US ዝዛረብ ዘለኹ። እንታይ እዩ ኮይኑ? ስታፍ ሾርተጅ ኣጋጢሙና እዮም። ሕፅረት ኣለዎ ገና ነቲ ስራሕ እዚ። እዚ ሕፅረት ከም ዘለዎ እዮም ዝሕብሩ። So ብዝያዳ ነዚ dental assistant like I like this source። ሕጂ እንታይ ዲኹም ደቂ ኣንስትዮ ጥራሕ ይስራሓ ወይ ከዓ ደቂ ተባዕትዮ ይስራሓ ናይ ደቂ ኣንስትዮ ገለ ትብለኹም። ንኣብነት according this እዚኣ dental assistant data ናቶም ናይዞም ንሪኦም ፀናሕና ማለት እዩ። ኣብ 2021 ሲ ኣብ ልዕሊ 304 ሽሕ ሰባት ተቆፂሮም ካብዚኦም 304 ሽሕ 93.6 ደቂ ኣንስትዮ እየን። እቶም 6.1 ከዓ ደቂ ተባዕትዮ ማለት እዩ። So according ካብዚኣ ሶርስ እዚኣ ክንሪኣ ከለና እዚ ስራሕ እዚ ሞር ደቂ ኣንስትዮ ዝደልዮ ወይ ዝፈትዎ ወይ ከዓ እተዓፃፀፈሉ ስራሕ እዩ ኢና ንብል ዘለና። ስለዚ ምስ ደቅኻ ምስ ናብራኻ ንፅፉፍ ዝኾነ ስራሕ እዩ። ብዛዕባ ስኒ ጥራሕ ኢኻ ትዛረብ ዘለኻ፣ 8 hour shift ኢኻ ትሰርሕ ዘለኻ፣ ካልእ ተብተባ የድልየካን እዩ። ነዚ ሲምፕል ምስቲ በዓል ፔሸንት ኬር ቴክኒሻን ከምዚ ካልእ ቁሩብ ፍልይ ዘብሎ ናይ በዓል ፔሸንት ኬር ቴክኒሻን ዝበሃል PCT ምስ ቁሩብ ደም ዘለዎ ካልእ ዘለዎ ብዙሕ ነገር ኮታስ ምስ ተሃሪሞም ዝመፁ ካልእ ካልእ ምፅግጋዕ ኣለካ። እዚ ግን እልል ፍልይ ዝበለ ነገር እዩ። So እንድሕር ንስኻ ሰይ ያንግ እንተሊኻ እውን ደንቲስት ክትከውን እንተደሊኻ ናይ ባዕልኻ ደንቲስት ኦፊስ ክትከፍት ትኽእል ኢኻ። ንፊቸር ከምዚ በዚኣ ጀሚርካ ስቴፕ እንዳኸድካ ናይ ባዕልኻ ትብሎ ክትውንን ትኽእል ኢኻ። You gotta go to school 4 years degree ዘለካ ንዓ ደንቲስት ክትከውን I don't know ማለት ክንደይ የድልየካ ኣይፈልጥን እየ። So maybe yeah ዲግሪ ትገብራ ንዓ ዲግሪ ድሕር ጌርካ do you wanna open an office ሓበሻ ደንቲስት by the way ርኢ ኣለኹ። እዚ ከም መሰጋገሪ እውን ክትጥቀመሉ ትኽእል ኢኻ። ከም መምሃሪ ክትጥቀመሉ ትኽእል ኢኻ። ከም ሞያ ክትጥቀመሉ ትኽእል ኢኻ። ኣብቲ ዓይነት ፊልድ እንድሕር ናይ ሕክምና ኣሊኻ ኸ ዝበለፀ ከም ሞያ ኖርማል ሒዝካ ኢኻ ክሳብ 58 ርኢና። 58 ሽሕ ኣብ ዓመት ትገብር ካብዚ ዝብል ርኢና። 2 ዓመት 3 ዓመት ዝገበርካስ ከምኡ ባይና ብሕልፊ 2 ዓመት 3 ዓመት ዝገበርካ ከዓ እሞ እቲ 58 ዘሎ like 65 60 ገለን ሽሕ ክኸውን እዩ ማለት እዩ። ኣብ ሓንቲ ስራሕ ኢና ዘላ ከምኣ ካልአይቲ እንድሕር ሓንቲ ሽፍቲ ወሲካ ኣላ ከዓ 60 እንድሕር ተእቱ ኣለኻ ኣብዚኣ፣ ኣብታ ሓንቲ ከዓ እንድሕር 30 ተእቱ ኣለኻ 90,000 ተእቱ ኣለኻ ማለት እዩ። 90,000 within ክንደይ ሰዓት ኢና ዘለና? 40 ሰዓት ኣብ ሰሙን። This is how you can live. 40 ሰዓት ከዓ ንስኻ just very easy ማለት እዩ። Sorry፣ 60 ሰዓት ከዓ ሽዱሽተ መዓልቲ 10 hours፣ 10 hours እንድሕር ሰሪሕካየን that's good enough. 10 hours በፂሕ ኢልካ ምምፃእ እየን very easy to do. So this is the lecture today ኣሕዋት ብዛዕባ dental assistance. This is how it looks. እንታይ ይመስል? ኩሉ ሻዕ ባዕልና ንገብሮ፣ ባዕልና ንመሃሮ፣ ባዕልና ሰርች ንገብሮ እውን ኣገዳስነት ኣለዎ። ግን in general very easy፣ እቲ ዝቐለለ መንገዲ ምዃኑ ኣብዚኣ ንመሃር። Thank you so much. ከምቲ ልሙድ ምሳኹም ፀናሕና ሓበሻ ኤዱኬሽንና። እዚን ወዲ እዚ ኩሉ ሻዕ ዝተፈላለዩ ዓይነት ከነምፅእ ኢና። ኣብ ቦታና ክንርከብ ኢና ከም ቀፃሊ። Thank you guys. This is good information. I hope እቲ ሓፈሻዊ ግን እቲ ቴክኒካል እንታይ ይመስል ርኢኹም ኣለኹም ማለት እዩ። Thank you. يلا خلاص.